ካብ ምስጢራዊ ሰነዳት ትማሊ። ኣብ ዝሓለፈ ቅንያት ኣምነስቲ ኢንተርናሽናልን ሂዩማን ራይትስ ዎችን እተባህሉ ክልተ ውድባት ኣብ ኤርትራ ሰሊኾም ንምእታው ዝወጠንዎ ናይ ሽርሒ መደብ ኣቕሪብና ነይርና። ሎሚ ድማ ቀዳማይ ብማእከላይ ወኪል ስለያ ኣሜሪካ፣ CIA፣ መንግስቲ ኤርትራ ንምግምጣል ተጠኒሱ ዝነበረ ናይ ምልዕዓልን ናዕብን ውጥን፣ ካልኣይ ኣብ ተመሳሳሊ ግዜ ናይ እስራኤል ናይ ስለያ ትካል ማለት ሞሳድ ንመንግስቲ ኤርትራ ንምስይጣን እቲ ትካል ሓይልታት ሽበራ ማእከላይ ምብራቕ ምስ ዝብሎም ኣካላት ብምትእስሳር ብስቱር ዝዘርግሖ ናይ ሓሶት ውንጀላ ነቕርብ። እዞም እተጠቕሱ ፍጻመታት ኣብ ካልኣይ መንፈቕ ናይ 2011 እተሃንደሱ ኮይኖም፣ ኣብቲ እዋንቲ ምስ ዝነበረ ቅሉዕ ተጻብኦታት ቀጥታዊ ምትእስሳር ዝነበሮም እዮም። ከም ዝዝከር፣ ኣብ ዝሓለፉ 20 ዓመታት ንእተፈላለየ ግሎባዊ ስትራቴጂታት ኣብ ልዕሊ ህዝብን መንግስትን ኤርትራ እተፈጸሙ ቅሉዓትን ስቱራትን ናይ ተጻብኦ ተግባራት ብዙሓት እዮም ነይሮም። ገለ ካብኦም ካብ 1998 ክሳብ 2000 ብደቡባዊ ምስሕሓብ ኣመኽኒኻ ሉዓላውነት ኤርትራ ንምቕልባስ እተፈተነ ቅሉዕ ወራር፣ ናይ 2002 ብይን ምስ ተዋህበ ትግባሪኡ ንምዕንቃጽ እተኣልመ ውዲት፣ ኣብ 2009ን 2011 ብባይቶ ጸጥታ ሕቡራት ሃገራት ኣብ ልዕሊ ኤርትራ እተስገደዱ ዘይፍትሓውያን እገዳታት፣ ኣብ 2013 ብመንገዲ ባይቶ ሰብኣዊ መሰላት ዝቐረበ መሰረት ኣልቦ ክሲ፣ ሰብኣዊ ዓቕሚ ሃገር ንምጽንቃቕ ዝተኣልመ ውዱብ ናይ ፍልሰት ሰብ ገበን። ኩሉ እዚ ውዲታት እዚ ብሓያል መኸተ ንቕሓትን ተወፋይነትን ህዝብን መንግስትን ኤርትራ ተሳዒሩን በርዒኑን እዩ። ብሓቂ ኸኣ እዚ ተርእዮታት እዚ ናይ ትማሊ እምበር ህልው ኩነታት ዘንጸባርቕ ኣይኮነን። እንተኾነ ዝሓለፈ ታሪኽ በቲ ሓደ መለበሚ፣ በቲ ካልእ ድማ ሎምን ጽባሕን ንክኽሰቱ ፍጻሜታት ብጽሞናን ዕምቆትን ንምምማይን ምትንታንን ሓጋዚ ስለ ዝኸውን፣ እዚ ምስጢራዊ ሰነዳት ትማሊ ንምዝኽኻር ዝኣክል ጥራይ ይቐርብ ኣሎ። ውጥን ሸርሒ ማወስ ማለት CIA። ቀሪቡ ዘሎ ሰነድ ገለ ኣባላት ማእከላይ ወኪል ስለያ ኣሜሪካ ማወስ ማለት CIA ብ4 ሰነ 2011 ኣብ ናይሮቢ ኬንያ ካብ ዘካየድዎ ምስጢራዊ ኣኼባን ደቃይቑን ካልእ ምንጭን እተዋጸ እዩ። ዛዕባ ናይቲ ኣኼባ ንመንግስቲ ኤርትራ ኣብ ዝሓጸረ ግዜ ምዕላው ዝብል ኮይኑ፣ ተሳተፍቲ ናይቲ ኣኼባ ጆይ ሁድ ንክልተ ዓመታት ኣብ ኤምባሲ ኣሜሪካ ኣብ ኤርትራ ዝሰርሐ፣ ኣብ ክፍሊ ጉዳያት ወጻኢ ኣሜሪካ ስቴት ዲፓርትመንት ላዕለዋይ ኣማኻሪ ኣብ ጉዳይ ኤርትራ፣ ማቲው ኤ ቦክነር ካልኣይ ጸሓፊ ኤምባሲ ኣሜሪካ ኣብ ኬንያ፣ ሊሳ ዳቪስ ምኽትል ዳይሬክተር ቤተ ናጽነት ፍሪዶም ሃውስ ኣብ ኒውዮርክ፣ ጄይ ዚመርማን ኣብ ኤምባሲ ኣሜሪካ ኣብ ኬንያ ዞባዊ ኣወሃሃዲ ስደተኛታት ዝርከብዎም ሸውዓተ ኣባላት ማውስ እዮም። ቀንዲ ትሕዝቶ ናይቲ ውዲት፣ እዚ መድረኽ እዚ 2011 ማለት እዩ፣ ተኣፋፊ እዋን ስለ ዝኾነ፣ ከምቲ ኣብ ሊብያ ዝገበርናዮ ኣብ ልዕሊ ኤርትራ እውን ከምኡ ዓይነት ስጉምቲ ክንወስድ ኣሎና። ኣብ ኤርትራ ናይ ስርዓት ለውጢ ምምጻእ ኣሜሪካ ጥራይ ዘይኮነት፣ እተን ክሳብ ቀረባ እዋን ነቲ መደብ ዘይረዓምኦ ዝነበራ ሃገራት ኤውሮጳ እውን ሕጂ ደገፈን ዘረጋግጻሉ ህሞት እዩ። ኤውሮጳውያን ኣብ ኤርትራ ዘዋፍርወን ዘይመንግስታውያን ውድባት፣ NGOs፣ ተዓጽየን፣ እተን ዝተረፋ ውሑዳት ክዕጸዋ ኣብ ምቅርራብ ይርከባ። ገለ ሰባት ለውጢ እንተምጽኡ ወይ ንመንግስቲ ኣሜሪካን መሻርኽቱን ምስኦም ተሓባቢሮም ኣብ ኤርትራ ሓድሽ ስርዓት ንምትካል እንተጸውዑ ወይ እንተጠለቡ ክንጽበ ጸኒሕና። ኣብ ውሽጢ ኤርትራ ለውጢ ዝጠልብ ምልዕዓል ምጽባይ ግን ዘይከውንን ከንቱ ትጽቢትን ብምዃኑ፣ መንግስቲ ኤርትራ ንምልጋስ ኣፍልጦ ወተሃደራዊ ባህርያት ናይቲ መንግስቲ ብቐረባ ዘለዎ ናይ ደገ ሓይሊ ክንጥቀም ኣሎና። ነዚ ዘማልእ ድማ ስርዓት ወያነ እዩ። መንግስቲ ኢትዮጵያ፣ ወያነ፣ ክሳብ ሕጂ ብዛዕባ ኣቃውማን ወተሃደራዊ ሓይልን መንግስቲ ኤርትራን ባህርያት ኣካይድኡን ኣቕሪቦምልና ዘለዉ መጽናዕቲ ኣብ ሓቅታት ዝተመርኮሰን ንሓጺር ለውጢ ተስፋ ዝህብን እዩ። ኣይትተሃወኹ ስለ ዝተባህሉ እምበር፣ ድሕሪ እቲ ናይ 1998 ኲናት ንኻልኣይ ግዜ ኣብ ልዕሊ ኤርትራ ውግእ ክኸፍቱ ድሌት ነይርዎም እዩ። ሕጂ እውን ኣብ ኤርትራ ስርዓት ንምቕያር ዝዓለመ ውግእ ንክኸፍቱ ድልዋት ኮይኖም፣ ምሉእ ደገፍ ናይ ሕቡራት ሃገራት፣ UN፣ መሻርኽቱን ረኺቦም ኣለዉ። ምስዚ ተኣሳሲሩ፣ ነቲ ኣፋዊ ጥራይ ኮይኑ ዝጸንሐ እገዳ ምጽናዕን ተግባራዊ ምግባርን የድሊ። ናዕቢ ንምልዕዓልን ምጉህሃርን ተወሳኺ መደባት ኣብ ምውጣንን ምውሃድን ይርከብ። በዚ መንገድታት እዚ ኣብታ ሃገር ህዝባዊ ምልዕዓል ምስ ተፈጥረ፣ ከም መልሰ ግብሪ ጠለብ ህዝቢ ኤርትራ ኣፍሪቃዊ ዓቃብ ሰላም ሓይሊ ከም ዝኣቱ ይግበር። ድሮ ኣብ መንእሰያት ኤርትራ፣ ብፍላይ ኣብ ውሽጢ ሃገር፣ ዕዉት ናይ ሕጽበት ኣእምሮ፣ ብሬን ዎሺንግ መስርሕ ይካየድ ኣሎ። ኣብ ወጻኢ ዝርከቡ ደለይቲ ለውጢ ኤርትራውያን ከኣ ምስዚ ሓሳብ እዚ 100 ካብ 100 ዝሰማምዑ ኮይኖም፣ ገሊኦም ምሁራት፣ ገሊኦም ናይ ቢዝነስ ሰባት፣ ገሊኦም ድማ ናይ ሃይማኖት ሰበኽቲ ይርከብዎም። ብሓጺሩ፣ እቲ ንመንግስቲ ኤርትራ ካብ ስልጣን ናይ ምእላይ ኣልያ፣ ሜካኒዝም፣ ብጸቕጢ እገዳን ምልዕዓል ህዝብን ከም ቀዳማይ ኣማራጺ፣ እዚ ምስ ዘይሰምር ድማ ደገፍ ኣህጉራዊ ማሕበረሰብ ብዘለዎ ወተሃደራዊ ምትእትታው ወያነ ዝፍጸም እዩ። ጎድኒ ጎኒ እዚ መደብ እዚ ናብ ሓድነት ኢትዮጵያን ኤርትራን ዘተኮረ መልእኽታት ብመገዲ ዝቖጸርናዮ ቀሺ ኣብ ናይሮቢ ስብከታት ክካየድ ጀሚሩ ኣሎ። እዚ ዕማማት እዚ ንኻልኦት ሰበኽቲ ምቑጻር እውን ዘጠቓልል ብፍሪዶም ሃውስ ከም ዝምወል ጌርና ኣለና። ድሮ እውን ፍረ ክህብ ጀሚሩ ኣሎ። ንኤርትራውያን ስደተኛታት ፍሉይ ኣተሓሕዛን ግምትን ንምሃብ UNHCR መምርሒ ተዋሂብዎ ኣሎ። ንሕርይቲ ጋንታ ኤርትራ ንኻልኣይ ግዜ ኣብ ናይሮቢ ንምትራፋ ኩሉ ምድላዋት ተወዲኡ ኣሎ። ጎድኒ ጎድኒ እዚ፣ ብመገዲ ኣምባሳደር ክላውድ ሃለር፣ ኣቦ ወንበር ኮሚተ እገዳ ባይቶ ጸጥታን ኣብ ሚያዝያ 2010 ኣብ ኤርትራ ናይ ስራሕ ምብጻሕ ፈጺሙ ዝነበረ እውን፣ ንመንግስቲ ኤርትራ ኣብ ICC ንምኽሳስ ብዕቱብ ይሰርሓሉ ኣሎ። ኣብዚ ምስጢራዊ ሰነዳት እዚ ዝርዝር ኣስማት ናይቶም ነዚ ሸርሒ እዚ ክፍጽሙ እተኸትቡ ወጻእተኛታትን ኤርትራውያን ሃሱሳትን ውልቀ ሰባትን ትካላትን ተዘርዚሩ ይርከብ። ንርዱእ ምኽንያት ኣብዚ ኣይተጠቕሰን። ኣብ ተመሳሳሊ ግዜ ብሞሳድ ዝተዘርግሐ ጸለመ። ብማእከላይ ወኪል ስለያ ኣሜሪካ፣ እዚ ኣብ ላዕሊ ዝተገልጸ ሽርሕታት ኣብ ዝእለመሉ ዝነበረ ግዜ፣ ትካል ስለያ እስራኤል ሞሳድ እውን ምስሊ መንግስቲ ኤርትራ ንምስይጣን፣ እቲ ትካል ሓይልታት ሽበራ ማእከላይ ምብራቕ ምስ ዝብሎም ኣካላት ብምትእስሳር ዝመሃዞ ናይ ሓሶት ውንጀላን ጸለመን ብስቱር ዘርጊሑ ነይሩ። ቀንዲ ትሕዝቶ ናይዚ ጸለመ፣ ካብቲ ብሕቡእ ናብ ወሽመጥ ቃዛ ዝኣቱ ዘሎ ኣጽዋር ገሊኡ ካብ ኤርትራ ዝነቐለ እዩ። እቲ ኣጽዋር ተረፍ ሰራዊት ኤርትራ ኮይኑ፣ ብመገዲ ሱዳን ናብ መሬት ፍልስጤም ዝሰጋገር እዩ። ወተሃደራዊ ኣታቸ ናይቲ ኣብ ኣስመራ ዝርከብ ኤምባሲ ኢራን፣ ኢራን ኣብ ኤርትራ ኤምባሲ ነይርዋ ኣይፈልጥን፣ ዘመናዊ ኣጽዋር ካብ ኢራን ናብ ኤርትራ፣ ካብኡ ድማ ብሱዳን ኣቢሉ ናብ ወሽመጥ ቃዛ ኣብ ምስግጋር ኢድ ኣለዎ። ኤርትራውያንን ሱዳናውያን ኣሰጋገርቲ ኣብቲ ዞባ ምስ ዘሎ መርበባት ምስግጋር ዘይሕጋዊ ኣጽዋር ርክብ ኣለዎም። እቲ ርክብ ኣብ ገንዘባዊ ረብሓን ቀቢላዊ ምትእስሳርን ዝተሰረተ እዩ። ዶብ ኤርትራን ሱዳንን፣ ብፍላይ ድማ ኣብ መንጎ ተሰነይን ከሰላን ዘሎ ቦታታት፣ ማእከላይ ንጥፈት ናይቶም ካብ ቀቢላ ራሻይዳ ዝኾኑ ኣሰጋገርቲ ዘይሕጋዊ ኣጽዋር እዩ። ንምስግጋር ዘይሕጋዊ ኣጽዋር ካብ ኤርትራ ናብቲ ኣብ ሱዳን ዝርከብ መርበባት ዘተባብዕ ኤርትራዊ ኩባንያ እውን ኣሎ። ኣብ 2008ን 2009ን እዚ ኩባንያ እዚ ምስ ምስግጋር ኣጽዋር ምትእስሳር ከም ዘለዎ ዘመልክቱ ሓያሎ ጸብጻባት ተረኺቦም እዮም። ኣብ ኤርትራ ዝንቀሳቐሱ ቀቢላ ራሻይዳ ኣብ ወሽመጥ ቃዛ ምስ ዝርከባ ፍልስጤማውያን ውድባት፣ ብቐንዱ ድማ ምስ ጉጅለ ሓማስ ቀጥታዊ ርክብ ኣለዎም። እዚ ሰነድ እዚ እውን ኣብ ዘይሕጋዊ ምስግጋርን መሸጣን ኣጽዋር ይሳተፉ እዮም ኢሉ ብሓሶት ናይ ዝወንጀሎም ሰበ ስልጣንን ውልቀ ሰባትን ሱዳናውያንን ኤርትራውያን ኣስማት ሰፊሩ ይርከብ። ንርዱእ ምኽንያት ኣብዚ ኣይተጠቕሰን።